ከምስነይ ኩን አካለይ ዘነበሮ መንፈሰይን ዘየለወሉ ምስ ልብሱታት ዝጓዓዝ ባህታይ ብጉድሉ ኣነ ስደተኛ ቃንዛእህህታይ ካብ ዝርድኡ ብዙሓት ኣብ ጥቓ የለውን ንመናብርቲ ሲትረፍ እኳን ፈውሲ ሞት ካብዞም ሰብ ክዳን ልቢ ፀፀር ዕርክነት ዝውሕጡ ፀውዕታ ድኹም ሰሚዖም ፀማም ዘይልወጡ ካብዞም ከምዚ ዓይነት ንነፍሰይ ዝሰማምዑ ናብ ዘይፈልጦ ክንዝፈልጦም ናብ ዘየፍቅሮ ክንዘፍቅሮም ኣብ ዘይናፍቆ ክንዲዝናፍቆም ኣብ ዘይዝከረሉ ክንዲዝዝክሮም ንስኮነ ናብራይ ርሒቐ ኸብኦም ቀመም ሲኢና ህይወተይ ጎዲሎማ መተዓቢተይ ሽዑ ነባዕካ ዓይነይ ዘይርጉእ መንፈሰይ ቅቡል ምኽንያት ገይሩ እምብዛ ተረበሸ ናፍቆት ፍቕሪ ፀይሩ ከም ቈልቋል ኣይትኹን ተተንኪዩ ዝነብዕ ከምስናይ ደኣኹን ባሕሪ ውሽተይ ከይቅላዕ መፀናኒዒ ስኢነ ጓህየይ ከይከብድ ንስኻ እውን ንኸይትዓውር ስኢንካ ዝእብድ ድሙቕ ዝኽሪ ሕብሪ ንእስነተይ ካይትብልል ንብዓት ምረትን ናፍቆትን ፀረር ኣይተብል ከም ስናይን ከንፈረይን ኩን ክትክእለለይ ምኽዋል ጌሬ ሃብቶም ወዲ ኤሬስ ሃውስ